ዕላል ምስ ንጉስ ዓርከይ ሃብቲ ዘመደይ ተፋኒና ካብ ዝኸይድ ሰሙን ቀሪቡሎ ንጉስ ዓርከይ እንተስ ናፊቕዎ እንተስ ከም ዝናፈቖ ከርእየኒ ደልዩ ብዛዕባ ሃብትሽ እናልዓለ ሸገረኒ። ሃብትሽ ሕጅስ ጸልይዎ ዝብሉ ቦትኡ በለኒ ኣማዕድዩ እናጠመተ። ደሓን እዩ መሪፁ ዝኸደ ዘሎ ስለ ዝኾነስ ብዙሕ ዘሕዝን የብሎን ምስ በልክዎ ከም ዘይተሓጐሰለይ በቲ ናብ ቆዮቓ ዝቐርብ ግልጽ ኣባህልኡ ርአየኒ። ካብዋ ይሕለፍ ኢለ ድማ ክድንግጽ ግድን ሃሱ ትብል ተሊኻስ ካልኦት ብዙሓት ዘደንግጹ ኣለዉኻ። ወሰኽክዎ መጪም ንስኻ ሓደ ፈንጢጋር ሰቢኻ ሃብትሽሲ እንታይ ጌርካ ቕስም ብረንጻሩ ትኸውን። ንሱ ዘብሉ ተገዲሱ ጊዜኡ ምሳና እናሕለፎስ ንስኻ ኸተርሕቑ ጥራይ ትፅዕር። ኣነ ግና ናይ ባክ እኮ እዩ ዘድንቖ እዚ ኹሉ ንስኻ ትዛረበስ ፈጺሙ እኮ እዩ ዘይቀብፀካ። ንዓይዳ እንታ ኾይኑ እዩ ዝቐብፀኒ ዝቐብፅ ተዝኸውንሲ ንመንግስትና ንዓኻን መቐበፀኩም ብነብሱ ቐባፅ ኣይኮነን። ሃብቲ ዘመደይ ዘመድካ ነይሩ ግና ካብ ምዝማትሲ ምልማድ እዮም ዝብሉ ሓቂ ክልቲኦምሲ ፈጺምኩም ክኦም ዘይትጋጠሙ። ደሓን ምስኡ ዝጋጠም ሰብ ረኺበሉ ኣለኹ። ከምቲ ንሱ በበጊዜኡ ዝመጻናስ ንስኻ እውን ኬድካ ብፅሕዮ እምበር ይሰዱና ደሞ ኢልካዮም በለኒ ከይሓሰብሉ መንም ንሳቶም ኣንታ ንስኻትኩም እውን ንሳቶም ኣለዉኹም ባዮም። ንጉሰ ናብ ከባቢና ግልጽ ኢሉ ብሓውሲ ሕሾቕታ ዳርጋ ኩላ እዛ ካድር እዚኣቶም ደብለ ትዕዘረብ ካብ ዝገለደኸ መንግስቲ መን ምዃኑ ፈጺምካ ኢኻ ዘይትፈልጥ ወላ ሚኒስትራ ወላ ጀነራላ መንግስቲ ኸምኒ እንተገይሩ መንግስቲ ኸምቲ እንተገይሩ ክትብል መንግስቲ መን ምዃኑ ጠፍኣካ። በረሕሉፍ ኣሊፉ ወዲ ኣፎም ዋላ ኮዩ መንግስቲ ኸምኒ እንተገበረ ዝብል ክጻወትልኩም ኢሉ እዩ ከምኡ ዝገበር። እቲ መንግስቲ ደኣ ሓደ ይኾኑ ብዙሓት ይኾኑ ኩሉ ዝኽእል ይከኣሎ እንድዩ። እማ ሕጅስ መንግስቲ መን ምዃኑስ ከመይ ጌርካ ትፈልጥ? መንግስትና ሓደ ሰብኣይ ምዃኑ ኣይትፈልጥን ማለት ዲኻ? እንታይ ተዚ ፈልካ ዝመሰለካ ዘረብ ባዕሉ ፕሬዚደንትና መንግስቲ ኢሉ እናተዛረበስ ከመይ ጌርካ ኸንሱ በይኑ መንግስቲ ትብል? መንግስቲ ዝበሃል ኣካል ሓደ ረቂቕ ክብጻሕ ዘይክእል ግና ኸዓ ነኹሉ ክባጻሕ ዝኽእል ኮይኑ ክርዳእና ስለ ዝደልየ ኸውን
كم زبل ورز صلول قمت كاس تابي قتمتو بزبل حتو بزعبات صلالة كم زحسب جبرني قال صلولات سبات ننبسهم كم كال جيروم كم زريوا سميع زفلت مسلني دربت أباي أب حدا سب كم زرقنا رقص إنيه صلول قمت هالينا زي كونس كابزرا هون تعذب كون يزولا كذا لخو انت اسكعريك تعزي بغنسقة أفو قوم هتصلي قدم بورق نسمع كلنا يسياسة فوركي تخلق ليتانكي يزبال نيرو نسو كل يغوان تواقعي أواقعي حسابي فتسامي وزته ذاك زي كون حجغا من قصوين لنا كل نسيف قلت ولا كم دلا يقبره انت اسلالم برميلي سجري دكا نايت صلاة قبل كاس نسو من قستي ليزارب انتلومو نت نسو زي قمتو توايو مالو تغيكون انت تبلتلو توايا لكالي إلو ترري لتأمثني أنا ون لكعد سو أي بعلو زحتى النزل لخوينو تسمعني قروب فره تسمعني صغيلنا إنا بدحري إنا حامي أمبر سو أي كوا بعل قرمايو أو قدميو كوا قصو زدفر كويني تسمعنن من البات بزعبا سرحو قلنا قفيتاك أقرب دفرتون انت أخاخبكو تصلو ليخا كبلوغنا زي حسابيو ناي أمورو تساقما اللوو زبل امنتون يبلين انت غنى هندبتاوي ناي بحري ملوات عدكم زلووغنا بزحت قربتو زمسكرويو نسودا حريقو خلو يتركبون لزبال تنقر حد زبالو من إسرات أقدمهم كنتاتو كمي كم زلون ديهم أقدمهم زحتو أميس كمسو إلكي بلك أنا عكاتا بزي إذي سغيبكا بلا بلاوي نساق كم كادر متن تفلط لك ديو حوس لاتسي حاتت كوا أنا غمقا مسودة في قربي لا يددني زبل مور زي أقرب لي أنا ون مسوق الربيعي والكون زقربت زغون ون زجاري مخنن تقو زقرب دون تيراقي بوميم تشاوري رمزنا بزلو دا انتاي بزغ مكوحيا من ما تقوم سقربكي مامي العركي تقاو دافم دا من كقربكا أنا دا كابو واتساب يغزر حق أن أنت زركب ممرسكو
أبزغنك قباقر موتا كم حالة تسبق نقر غير كاتروز دلغا مسوى تاقاقنا بنساريو ترى من دلغا بغندي برقان تسببان زوتو ناي تعسى فري ممكن اللاسو ባዕሎም ዝተመልሱ ኣለዉ ድዮም ዋ ኣብዚ ቅደምቲ ምስ ክንደይ ረኺብና ናይ تعسى ملينا ክልተ ኸሚእቲ እውን ከፊልና ኢና መፂና ዝበሉና እሞ ንሳቶም ዳ ዘይክዛወሩን ክዘናግዑን ክረኣዩን ክርዩን እዮም መፅኦም ተመሊሶም ምስ በልካኒ እኮ ተደናጊረ ኢለ ኣደናገርክዎ ግድን ተቕሊሎም ዝያተው ዳዕደለኸ ኣነስ ውላ ሓንቲ ደለኽዎምን መውፅኦም ኣጣዓይስዎም ተመሊሶም ምስ በልካኒ ተደናጊረ ካብዚኣቶም መንቲኻ ትርዳእ ኢሉ ሓቲቱ ባዕሉ መልሲ ለገሰለይ ኤርትራዊ ሃገሩ ፀሊኡ ይኮነን ዝስደድ ዘሎ መንግስቱ ፀሊኡ ይስደድ ዘሎ ማለትካ ድዩ ምስ መንግስቲ እውን ፀሊኡ የብሉን ዝሓሸ ናብራ ክረክብ ኢሉ እዩ ዝስደድ ዘሎ እምበር ሃገሩ መንፀለ ዝሓሸ ናብራ እንተዘይረኺብካላ ንሃገርካ ይትፀልኣ እንዶ ስማዕ ሚልዮን ናብራን ሃገርን ዘተያሕዝ የብሎምን ሃገርካ ዝኾነ ትኹን ሃገርካ ምዃን ኣይተርፋን እዩ ናብራ ግን ኣድ ግዜ እዩ ዝብል መረዳእታ ኣቕረበለይ ስለምንታይ እዮም ሰባት ካብ ቦታ ናብ ቦታ ዝስደዱ ነይሮም ስለምንታይ ከ ኣሜሪካውያን ወላ ካናዳውያን ኣብዚ ሕጂ ዘሎ መሬት ይነብሩ ኣለዉ ንሱዳ ዝሓሸ መሬት ረኺቦም ኣብኡ ሰፊሮም ነቶም ደቂ ኣባት ግና እኳ ኣጥፍዮም ኣመዮም እዚኣቶምሲ ሕጂሲ ሰሜን ኣሜሪካ ናትና እዩ ድዮም ክብሉ ናይ መንዳ እዩ ናይ ባክ ተደለቐላ ሰሜን ኣሜሪካ ናይ ህንዳውያን ደቂ ኣባት እዩ ኣውስትራልያ እውን ናይ ኣቦርጂኒስ እዩ ሕጂ እንተረኻ ግና እቶም ኣሜሪካውያን ኢና ወላ ኣውስትራልያውያን ኢና ወላ ካናዳውያን ኢና ዝብሉ ኣውራቶም ፃዕዲ እዮም ኣይገርመካን ኣይገርመንን ንስኻ ኻ ተገርመኒ መሬት ናይ ዝበቆልካላ ኣይኮነትን ኣባ ክትረብሕን ንዓኣ ከተማዕብላን ክትክእል ኣለካ ሽዑ ድማ ኢኻ ተኹርዓካ ሃገር ትውንን ንስኻ እውን ሕቡን ዜጋ ትኸውን ስለምንታይ በዓል ሃብትሽ ብምርጮም ናይ ወፃእ ዜግነት ሕዙ ኣለዉ ሎሚ ምዕባለ ዓለም ንኹላትና ብማዕረ እዩ ዝበፅሐና ኩሉ ከከም መንፋዓቱ ክሓፍስ ክእል እዩ ኣትሊስት ብስነ ሓሳብ ማለት እዩ ከምኡ ይምሰልካ እዚ ዓውሎማ ዝብልዎ ፈሊጦም ንዓለም ክዕብልሉ ኢሎም ዝገበርዎ እዩ ናይ ኣሜሪካ ፕሮፓጋንዳ መቸም ኩሉ እዩ ዝማረኸካ ካብ ኣብ ሃገረይ ሓፁር ዝገብረለይ ብሰማያት ዓደይ ዝጋርደኒ ፕሮፓጋንዳ ግና ምሳሓይሽ መስለኒ ካልእ ይትረፍ እዚ ፕሮፓጋንዳኦም ርቀት ስለ ዘለዎ ከም ዓሻ ይወሰዱንን ኢለ ዝፀናናዕ ንስኻትኩም ትሰርሕዎ ፕሮፓጋንዳ እኳ ካብቲ ዕላምኡ ንላዕሊ
نبل حيزنا اسكوي نسل سمعني زيادة تصلقه كده تصوتوا لنا لكم سي قرب كغتراقوا زي تفتنو نعان ودقي ما كان انتي من رقاق أدليكم أدلي تسمع أدلي كان ما تذكر إلوني كسحق مرتقى منقسنا كادراتون تعشونا كفتن كلو بعشاق قباب انت زي قبروه كم يتصبغ نيرو كابت زي كون علامة من العلي بتزغربوا لنا مرتعو نأمنا لنا يلوم مؤمانو ميزاقرم أمنا عياشو قيرم ديوم وسيدومنا ويسي نرأسهم عشم يوم